ኮምፒውተርና ካብ ሓደ ሰብ ንላዕሊ ዝጥቀመላ ምስ ዝኸውን፣ ዝተፈላለየ ኣካውንት ብምስራሕ ወይ ድማ ካብ ሓደ ንላዕሊ ኣካውንት ብምስራሕ፣ ካብ ሓደ ንላዕሊ ሰባት በብናታቶም ኣካውንት እናኣተዉ ክጥቀሙላ ተኽእለና እያ ማለት እዩ። እዚ ኣካውንት እዚ ኣበይ ኣቲና ኢና ንሰርሖ ድማ ናይ ሎሚ ትምህርትና ክኸውን እዩ። መጀመርታ ስታርት ንብል እሞ ኣብዚኣ ሰቲንግስ ትብል ኣላትና፣ ኣብ ሰቲንግስ ንኣቱ። ቀጺልና ኣብ ሰቲንግስ ምስ ኣተና ኣብዚ ኣካውንትስ ትብል ኣላ። ኣብዛ ኣካውንትስ ትብል ድማ ንኣቱ ማለት እዩ። ሕራይ፣ ሕጂ ኣብዚኣ ኣካውንትስ ከም ዘለና ኣረጋጊጽና ኣለና። ኣብዛ ታሕቲ ትሪእዋ ዘለኹም ፋሚሊ ኤንድ ኣዘር ፒፕል ትብል ኣላ፣ ኣብዚኣ ንጸቅጥ። ቀጺልና እዚ ፋሚሊ ኤንድ ኣዘር ፒፕል ዝብል ዘሎ ምስ መጻልና ኣብዚ ኣዘር ፒፕል ዝብል ኣለና ማለት እዩ። ሕጂ ኮምፒውተርና ካልኦት የሕዋትና እንኮላይ ናታቶም ኣካውንት ገይሮም ኣትዮም ከም ዝጥቀሙላ ክንገብር ኢና ማለት እዩ። ሕጂ በዚ ናተይ ኣካውንት ዝሰርሖ ዘለኹ ፋይላተይ ገለ ኩሉ እቶም ካልኦት ኣካውንት ኣይርእይዎን እዮም ማለት እዩ። ወይ ድማ ክጥቀሙሉስ ኣይክእሉን እዮም ማለት እዩ። ነናትና ኣካውንት እዩ ዘለና ማለት እዩ። ነናትና ዶኩመንትስ፣ ነናትና ሚውዚክ ፎልደር፣ ነናትና ላይብረሪስ ኣለና ማለት እዩ። ሕጂ ንኣብነት ኣነ ንሓፍተይ ኣብዚ ኣካውንት ክሰርሓላ ኣብዛ ኮምፒውተር፣ ኣድ ሳምዋን ኤልስ ቱ ዚስ ፒሲ ኢልና ኣብዚኣ ንጸቅጥ። ኣብዚኣ ምስ ጸቐጥና ከም ትሪእዋ ዘለኹም እዚኣ ዊንዶው እዚኣ ክትመጸልና እያ ማለት እዩ። ቀጺልና እዛ ዊንዶው እዚኣ ምስ መጸትና ኣብዚ እንታይ ይብለና ኣሎ? ክሬት ኣን ኣካውንት ፎር ዚስ ፒሲ ኢልና ኣሎ። ሁ ኢዝ ጎይንግ ቱ ዩዝ ዲስ ፒሲ? ኣነ ሕጂ ንሓፍተይ ኣካውንት ዝሰርሓላ ስለ ዘለኹ ዋላ ናይ ሓፍተይ ሽም ክጥቀም እየ። ፌቨን ኢለ ኣብዚ ፓስዎርድ ይጽሕፍ ማለት እዩ። ናይቲ ኣካውንት ፓስዎርድ። ሕጂ ወይ ባዕላ ክትጽሕፎ ትኽእል እያ ወይ ከዓ ባዕለይ ገይረ ከዓ ድሓር ቀይርዮ ክብላ ክእል እየ ማለት እዩ። ሕጂ ኣብዚ ዝኾነ ፓስዎርድ ንህባ። ሕጂ እቲ ፓስዎርድኩም ከዓ ኮንፊርም ትገብርዎ ኣብዚ ማለት እዩ። ሕጂ ፓስዎርድና ምናልባት እንድሕር ደኣ ረሲዕናዮ ኣብዚ ሰኪሪቲ ኩዌስችንስ ኣሎ ማለት እዩ፣ መዘኻኸሪ ማለት እዩ። ሕጂ ዝኾነ መዘኻኸሪ ኣብዚ ክንጽሕፍ ንኽእል ኢና። ሕጂ ኣኽለኒ ንዓይ ሓንቲ። ኦኬ፣ እዚአን ክንመልአን ኣለና፣ እዚአን ሰለስቲአን። ኣብዚ ኸዓ ሕጂ ከምዚ ጌርና ሰለስተ ሰኪሪቲ ኩዌሽን መሪጽና እቲ መልሲ ክንዝክሮ ክንክእል ኣለና ማለት እዩ። ኣብዚ ኔክስት ንብላ፣ እቲ ኣካውንት ክስርሐ ማለት እዩ። ሕጂ ከም ትሪእዋ ዘለኹም እቲ ኣካውንት ኣብዚ ክሪኤትድ ኮይና መጽያትና ኣላ ማለት እዩ። እዚኣ ፌቨን ትብል ካልእ ሎካል ኣካውንት ከም ዘሎ የርእየና ኣሎ። ኣብዚ እውን ካልእ ኣር ዝብል ቅድሚ ሕጂ ዝሰራሕኽዎ ኣካውንት ከዓ ከም ዘሎ ከዓ የርእየና ኣሎ ማለት እዩ። ብዘይ ብኡ ከዓ እዚ ኣነ ዝጥቀመሉ ዘለኹ ኣካውንት ድማ ኣሎ ማለት እዩ። ሕጂ ከመይ ጌርና ኢና ካብዚ ናተይ ኣካውንት ናብዚ ናይ ፌቨን ኣካውንት እንድሕር ደኣ ክንከይድ ደሊና፣ ኣብዚኣ ትሪእዋ ዘለኹም እዚኣ ሕጂ ኣነ ስእሊ ገይረላ ኣለኹ። ናትኩም ስእሊ ዘይብላ ክትመጽእ ትኽእል እያ። ኣብዚኣ ምስ ኣተኹም እተን ኣካውንት ኣብዚ ኣለዋ ክልቲኤን ማለት እዩ። ሕጂ ናብዛ ናይ ፌቨን ኣካውንት እንድሕር ደኣ ክንቅይር ደሊና ነዚኣ ክሊክ ገይረ ይህባ፣ እሳ ክትሰርሕ ትኽእል እያ ማለት እዩ። ናብዛ ናይ ኣር ኣካውንት ክኣቱ እንድሕር ደልየ ከዓኒ ናብዛ ናይ ኣር ኣካውንት ኣቱ ማለት እዩ። ሕጂ እዛ ኮምፒውተር እዚኣ ዋላ ሰለስተ ኣርባዕተ ኣሕዋት እንድሕር ኣልዮምኹም ኮይኖም ናይ ሰለስተ ኣርባዕተ ኣሕዋትኩም ኣካውንት ከምዚ ጌርኩም ሰሪሕኩም በብናቶም ኣካውንት ኮምፒውተር ከም ዝጥቀሙላ ነናቶም ፋይል ድማ ኣብ ነናቶም ላይብረሪ ከም ዘቐምጡ ክትገብሩ እትኽእሉ ኢኹም ማለት እዩ። ስለዚ እዚኣ ሓንቲ ናይ ግድን ክንፈልጣ ዘለና እያ ማለት እዩ። ሕራይ እምበኣር፣ ሕጂ ድማ ቀጺልና ከመይ ጌርና ኢና ናይቲ ኣካውንት ስእሊ ንቕይሮ ዝብል ክንርኢ ኢና ማለት እዩ። ሕጂ ኣብ ዝሓለፈ ኣካውንት ክሬት ጌርና ነርና። ሕጂ ኣነ በዚ ናተይ ኣካውንት ቲ ፕሮ ዝብል ኣካውንት እዩ ዘለኒ። ንኣብነት ኣብዚኣ ከርእየኩም ትሪእዎ ኣለኹም፣ ቲ ፕሮ ዝብል ኣካውንት እየ ዝጥቀም ዘለኹ ማለት እዩ። ሕጂ ኣብዚኣ ኣካውንት ስእሊ ዘላ ኣብዛ ናተይ ኣብኣ ክሊክ ምስ ገበርኩ ኣብዚ ላዕሊ ትሪእዎ ኣለኹም ቼንጅ ኣካውንት ሰቲንግስ ዝብል ኣሎ ማለት እዩ። ኣብዚኣ ቼንጅ ኣካውንት ሰቲንግስ ንኣቱ። ኣብኣ ምስ ኣተና ናብቲ ናይ ኣካውንት ኢንፎርሜሽንና ንርእየሉ ፔጅ ክወስደና እዩ ማለት እዩ። ብድሕሪኡ ኣብዚኣ ኣካውንትስ ኢና ከም ዘለና ነረጋግጽ። ኣብዚኣ ዮር ኢንፎ ትብል ኣላ። ኣብዛ ዮር ኢንፎ ምስ ኣተና ኣብዚ ትሪእዎ ኣለኹም ቅድሚ ሕጂ ዝተጠቀምኩሉ ስእልታት እዩ እዚ። ሕጂ እዚኣ እየ ዝጥቀም ዘለኹ። ነዚኣ እንድሕር ደኣ ክቕይራ ደልየ ኣብዚ ታሕቲ ምስ ከድኩ እንታይ ዝብል ኣለኒ? ካሜራ ዝብል ኣለኒ። ብራውዝ ፎር ዋን ዝብል ኣለኒ። ካሜራ እንድሕር ተጠቂመ፣ ሕጂ ላፕቶፕ እንድሕር ትጥቀሙ ኣለኹም ኮንኩም ላይቭ ፒክቸር ስኢልኩም ኣብዚ ክትገብርዎ ትኽእሉ ኢኹም ማለት እዩ። ኣነ ሕጂ ብራውዝ ክብላ እየ፣ ካልእ ስእሊ ክቕይር እየ እዛ ናተይ። ኣብዚ ብራውዝ ንብላ። ብድሕሪኡ ከም ትሪእዎ ዘለኹም እዚኣ ዊንዶው እዚኣ ኣምፂኣትልና ኣላ። ሕጂ ካብቲ ናተይ ስእልታት ሓንቲ ስእሊ ክመርፅ እየ። ንኣብነት እዚኣ እንድሕር መሪፀ ቹዝ ፒክቸር ክብላ እየ ማለት እዩ። ኣውቶማቲካሊ እሳ ክትቅየር እያ። ሕጂ ከምዚ ጌርና ድማ ከም መፍለጢ ዓይነት ማለት እዩ። እዚ መፍለጢ ከምኡ እውን እቲ ናትካ ኣካውንት ኢንፎርሜሽን ከዓ ኣብዚ ኣሎ። ቲ ፕሮ ከም ዝበሃል፣ ናይ ኣድሚኒስትሬተር ሮል ከም ዘለኒ፣ ሎካል ኣካውንት ከም ዝኾነ ኣብዚ የርእየኒ ኣሎ ማለት እዩ። ሕጂ እቲ ፕሪቪየስሊ ንጥቀመሉ ነበርና ስእሊ ኣብዚ ደጊምና ክንጥቀመሉ እንድሕር ደሊና ከለና ክንቅይሮ ንኽእል ኢና። ንኣብነት እዚኣ እንድሕር ቀይርያ ከዓኒ ንሳ ትኸውን ማለት እዩ። ሕጂ ከምዚ እናገበርና ክንቀያይሮ ንኽእል ኢና ማለት እዩ። ሕጂ እቲ ስእሊ ናይ ኣካውንትና ከምዚኣ ዝረእኹማ ጌርና ንቕይሮ። እቲ ካልእ ኣካውንትና ድማ ልክዕ ብተመሳሳሊ መንገዲ ከምኡ እናገበሩ ከዓ ክቕይርዎ ይኽእሉ ማለት እዩ። ሕራይ እምበኣር ሕጂ ድማ ከመይ ጌርና ኢና እቲ ፓስዎርድ ንጥቀመሉ ዘለና ፓስዎርድና ከመይ ጌርና ክንቅይሮ ንኽእል? ሕጂ ኣብዚኣ ስታርት ኢልና ንኣቱ፣ ብድሕሪ ኣብ ሰቲንግስ ንኣቱ። ሰቲንግስ ምስ ወላዕናያ ኣብታ ኣካውንትስ ትብል ኣላትና፣ ኣብዚኣ ኣብታ ኣካውንትስ ንኣቱ። ቀፂልና ኣብ ኣካውንትስ ኣቲና ኣለና። ብድሕሪ እዚኣ ሳይን ኢን ኦፕሽንስ ትብል ኣላ። እዚኣ ትሪእዋ ዘለኹም እዛ ሳልሰይቲ ዘላ ሳይን ኢን ኦፕሽንስ ትብል ኣብኣ ንኣቱ ማለት እዩ። ኣብኣ ምስ ኣተና ኣብዚ ትሪእዎ ዘለኹም ፓስዎርድ ዝብል ኣሎ። ቼንጅ ዮር ኣካውንት ፓስዎርድ። ሕጂ ናተይ ፓስዎርድ ስለ ዘለዋ እያ ቼንጅ መፅያትኒ ዘላ። ፓስዎርድ ተዘይህልዎ ኣብዚ ኣድ ዝብል ወይ ገለ ምፀንሓኩም ነይሩ ማለት እዩ። ተረዳዲና? ሕጂ እዚኣ ቼንጅ ዮር ኣካውንት ፓስዎርድ ትብል ዘላ ናተይ ቼንጅ ክገብራ እያ። ቼንጅ ክሊክ ምስ ገበርኩ እዚ ካረንት ፓስዎርድ፣ እዚ ሕጂ ዝጥቀመሉ ዘለኹ ፓስዎርድ እንታይ እዩ? እቲ ክቕይሮ ደልየ ዘለኹ ማለት እዩ። ሕጂ እቲ ሓድሽ ኣይኮንኩን ዝብል ዘለኹ፣ እቲ ክጥቀመሉ ዝፀናሕኹ እዚ ክንዝክሮ ዘለና ማለት እዩ። እቲ ናብዛ ኮምፒውተር ዝኣተኹሉ ፓስዎርድ ንዕኡ ክፅሕፎ እየ ኣብዚ። ሕጂ እዚ ዓይኒ እንድሕር ደኣ ፀቒጥኩም ክትርእይዎ ትኽእሉ ኢኹም ብፅሕፈት ከምዚኣ ጌርኩም ክሊክ ጌርኩም ትሕዝዋ። ሕጂ 5320 እየ ክጥቀም ፀኒሐ ኣነ እታ ፓስዎርደይ። ሕጂ ነዚኣ ክልውጣ እየ ብኻልእ። ኣብዚኣ ሽዑ ምፅሓፍክዋ ንዓ ኔክስት ትብላ። ሕጂ ልክዕ ስለ ዘለኹ ብዚ ሕሊፋትንላ። ሕጂ እዚ እንታይ ይብለና ኣሎ? ኒው ፓስዎርድ፣ ሓድሽ ፓስዎርድና ከዓ ኣብዚ ንፅሕፍ። መሊስና ኣብዚ ንደግማ ንዓ ነታ ፓስዎርድ ማለት እዩ፣ ነታ ሓዳሽ ፓስዎርድ። ሕጂ እዚ ከዓ መዘኻኸሪ ንገብረላ ማለት እዩ። ሕጂ እቲ መዘኻኸሪ እቲ ፓስዎርድ ባዕሉ እዚ ኣይትፀሓፍዎ፣ ምክንያቱ ካልእ ሰብ ከንብቦ ስለ ዝኽእል እዚ ፓስዎርድ ሂንት። እዚ ፓስዎርድ ሂንት እንታይ? ምናልባት ሕጂ ቀይረ ኣለኹ ምሽ፣ ድሓር ምስ መፃኹ እንድሕር ደኣ ረሲዐዮ ነታ ፓስዎርድ ሂንት ኣንቢበ ክዝክሮ ይኽእል ማለት እዩ። ሕጂ ኣነ ሓንቲ መዘኻኸሪት ገይረ ኣለኹ እዚኣ ማለት እዩ። ሕጂ ነታ ፓስዎርድ ኩላ ኣብዚ ክትፅሕፍዋ የብልኩም። ቀፂልና ኔክስት ንብል። ብድሕሪ እዚኣ ፊኒሽ ትብል ኣላትና ማለት እዩ። ሕጂ next time you sign in, use your new password ብለና ኣሎ። ሕጂ ኔክስት ታይም ክንኣቱ ከለና ናብዛ ኮምፒውተር በቲ ሓድሽ ፓስዎርድና ኢና ክንጥቀም ማለት እዩ። ኣብዚኣ ፊኒሽ እንድሕር ኢልያ changing your password ኢሉ እቲ ፓስዎርድና ተቐይሩ ኣሎ ማለት እዩ። ሕጂ እዚኣ እታ ፕሮሰስ ፓስዎርድኹም እንድሕር ደኣ ክትቅይርዎ ደሊኹም ማለት እዩ። ሕራይ እምበኣር ቀፂልና ድማ ከመይ ጌርና ሓደ ኣካውንት ክንድምስሶ ንኽእል ዝብል ክንርኢ ኢና ማለት እዩ። ልክዕ ኣብታ ክንኣትዋ ዝፀናሕና ስታርት ኢልና ሰቲንግስ ንኣቱ። ኣብ ሰቲንግስ ድሕሪ ምእታውና ድማ ኣብታ ኣካውንትስ ትብል ኣብዚኣ ንኣቱ ማለት እዩ። ሕጂ ኣብ ኣካውንትስ ምስ ኣተና ኣብታ ዓንተወይ ኣካውንት ዝሰራሕናላ family and other people ትብል ዘላ ኣብኣ ንፀቅጥ። ኣብዚኣ ምስ ፀቀጥና እተን ዝሰራሕናየን ኣካውንትስ ኣብዚ ክመፃልና እየን ማለት እዩ። ሕጂ ፌቨን ትብል ኣላ፣ ኣር ትብል ከዓ ኣካውንት ኣላ። ሕጂ ነዛ ፌቨን ትብል ኣካውንት ኣነ ክድምስሳ እንድሕር ደኣ ደልየ ኣብኣ ክሊክ እገብር። ኣብኣ ክሊክ ምስ ገበርኩ ኣብዚ እንታይ ዝብል ኣለኒ? ሪሙቭ ዝብል ኣለኒ ማለት እዩ። ነዚኣ ሪሙቭ ገብራ። ክሊክ ምስ ገበርኩዋ ነዚኣ ሕጂ ኣብዚ delete account and data ብለኒ ኣሎ ማለት እዩ። ናይዚ ሎካል ኣካውንት ሕጂ ብምሉኡ እቲ ናቱ ዳታ ኣብቲ ናቱ ኣካውንት ኣቐሚጥዎ ዝነበረ እንኮላይ ክድምሰስ እዩ ማለት እዩ። ሕጂ እዚ ክንፈልጦ ክንክእል ኣለና። ቅድሚ ዝኾነ ዓይነት ኣካውንት ምድምሳስካ እቲ ኣቐሚጥዎ ዝነበረ ፋይላቱ ድዩ ዳታ ኩሉ ከነውፅኦ ወይ ድማ ባክኣፕ ክንገብሮ ክንክእል ኣለና ማለት እዩ። ተረዳዲና? ሕጂ ኣብዚኣ ኣቲና delete account and data እንድሕር ኢልና ብምሉእ እቲ ኣካውንት ክድምሰስ እዩ። እቲ ኣብኡ ስቶር ኮይኑ ነበረ ዳታ እንኮላይ ክድምሰስ እዩ ማለት እዩ። ሕጂ ኣነ ስለ ዘይተድልየኒ እዚኣ ደሊት ክብላ እየ። ሕጂ ተደምሲሳ ኣላ ማለት እዩ። ስለዚ ዝኾነ ኣካውንት ቅድሚ ምድምሳስና ኩሉ እቲ ዳታ ኣቐሚጥዎ ዝነበረ፣ ኣብቲ ኣካውንት ሒዝዎ ዝነበረ ኩሉ ባክኣፕ ክንገብሮ ክንክእል ኣለና ማለት እዩ። ነዚ ባክኣፕ ምስ ገበርና ሽዑ በዛ ዝረኣናያ ፕሮሰስ ጌርና ድማ ንድምስሶ።